سلامت تقاتلتي كلير ملتي ميديا نحن دو همني هاتو مالتي هزمون هم تلمد زعهلو هات عدنا زاربتي زلو زعباتات حيزلهم مزينيو بريزيدنت جيتاچو ردا لميدياتات مبرهي هيبو እኔ ሰዎችንም ሰማን የፌደራል መንግስቱ ለምን ብሎ ዝም ያለው ይልኝ እንትና ድማ ሁሉ ትግራዋይ ስንቅ ከይቀበል ይብላል አለዋ ሁሉ ትግራዋይ ስንቅ ከይቀበል ስንቅ ከይቀበል በተወሳኸ ድማ ኣብቲ ኢሜሽን ፎልጦ አሉላ ሰለሞን ብዛ ሁሉ ሁነታት ለወለ ነገር ነው ይሉ ከምትዕራፍ ክንገብር ኢና ኢሉ ኮይዱ ሰራዊቱን ጉጅለና ይደብረ ሲሆኑ ብዝኸደ ቁፅሪ እዚኦም ከዓ ጽቡቅ መላፍንተ ይኮኑን ሽሙታትልትን አይዞም ማልኦትን መዛረብ ዛዕባታት حبيرنا خنرينا سناي مكتتال قاتلتي مجمرة اسكي حنتننا كل تقراواي سنك كي يقبل يرانا اللوامو اسكي ندمت كل تقراواي سنك كي يقبل سنع كي يقبل بقى كي خد برخة هذا اليوم يخدو ارتبر تبلو علم يقرر لما تص يودوا له علم بقى هذه ليلة هيك متقلنا حنا هاي السايس كما تقراواي اذا كنا من اسي حرير قريب اسلم قريم ها هتقاون تقلعوا اسلنا لي حوايا قال قفل يلي متقنا له لبنا قبر هبرتسب من اسي ولا قبر ولا حلقه كيتريم ولا بقى ولا حلو كيريم من اسي قاتلتي زننا هملولو يو بتعمي سكف الخونه غيزي نينايو سقاي حزب تግራይ ተአብል ተነሐሉ ጊዜ ኮይና ዜናው ጋዕለላ ኣብዚ ሰዓት ትግራይ ለድልዮ ሰላም እዩ ደማዓት እዩ ሁሉና ያው መንተ ሰላም ንጸሊ ሽሙት ኻተልቲ አሉላ ሰለሞን ብዛዕ ሁሉ ሁነታት ለወለ ነገር ነው እስኪ ነዳምጾ ሕዚት ብዙሕ ሰብ ዘጭንቆ ዘሎ ናይ ትግራይ ጉዳይ ሕዚ ናይ ዓዲ ጉዱም ከባቢ ዝወጹ ፎቶታት እንዳራእኹ ነይረ ብርክት ዝበሉ መናእሰይ ብጥይት ተወቂዖ ዝደመይ አካላቶም ዘርኢ ምስልታት እንዳወጽእ ብጣዕሚ ዘሕዝን ብዙሕ ሰብ እውን ምስልታት እንዳተቀበሎም ይዘሎ ሰራዊት ምናልባት ኣብ ልዕሊ ኣሕዋቱ ከመይ ጨኪኑ ዝዝኣክል ክያዶ ከመይ ከይዱ ትማሊ ትግራይ ከም ዓይነት ጸላእቲ ኣብ ትግራይ መጽኦም ትግፍዕ ንሱ ምስ ፈጸሙ እዩ ህዝቢ ትግራይ ኮይኑ ተላዒሉን መሰሉ ንድሕነቱ ተቃልሱ ሕዚ ግን ብናይ ባዕሉ ደቂ ከምኡ ኾን ከሎ ግን ብዙሕ ዘስተማስል እዩ ታይና ንኾን ዘለና ናብኢና ዝብል ጉዳይ ኣሎ ካብዚ ሓሊፉ ግን በኸምዚ መንገዲ ምድማይ ተጀሚሩ ኣሎ ትግራይ በኸምዚ መንገዲ ተኸይዱ ከም ተተልዕሎ ዝነበርካ ናይ ፌደራል መንግስቲ ጉዳይ እውን ኣሎ እዩ ትግራይ ብላዕሊ ኮይኑ ዝከታተል ዘሎ ስጋ ሕዚ ዝኣክል ዝሃቦ ሪኣክሽን የለን ብፍላይ ካብቲ ናይቲ ቤት ምኽሪ ትናይ ሰራዊት ውሳነ ትናይ ምትግባር ስራሕቲ ምስ ጀመረ ጀሚሩ ማለት እዩ ሕዚ እንታይ ክኸውን ይኽእል ፌደራል መንግስቲ ሕዚ ብላዕሊና ከምቲ ናይ ቅድሚ ሕዚ ነበረ ናብ ዕፅዋን ክባን ክንኣትወሉ ንኽእል ኩናት ዝኸፍተሉ ዕድል ኣሎ ድዩ እንታይ እዩ ክመፅእ ዝኽእል ዝብል ናይ ብዙሕ ሰብ ሕቶን ጭንቀትን ኮይኑ ዘሎ እንድሕር ደኣ ከምኡ ዓይነት ኩነታት ሃፕን ዝገብርቲ ኮይኑ ትግራይ ዝህልዋ ምላሽታ እዩ ዘለዎ ዓቕሚ እንታይ እዩ ከምኡ ከግብር ዝኽእል ኩነታት ኣለዋ ድዩ ምስቲ ዘሎ ሁሉ ኩነታት ንባዕልና በቶም ሓይልታት ንሳቶም ዘሰጉምዎ ዘሎ ፖለቲካ ኣብቲ ሕብረተሰብ እውን ምምቕቓል ከባቢያውነትን ካልኦትን ስምዒታት መፂኦም ከምቲ ናይ ቅድም ሓደ ንኾኑሉ ዕድል ኣብዚ ሕዚ እዋን የለን ይቕየርን ማለት ኣይኮነን ግን የለና ኣብዚ ኩነታት ኮይና ናብ ከምኡ ዓይነት ምናልባት ኩናትን ካልኦትን ኣፀገምቲ ዝበሃሉ ነገራት ተመፂኦም ምስ ትግራይ ትፃወሮ ዶ ملاشات هيك خوني خيل تاي هابن كجبر زبل زعبا سكن العلم وده فدرال بنك سبزي قداي زي تايو خون زبل او منتاي زي مسرت صح زي امون بارتنر كوينه مثلا جينيون بارتنر امون اجار وبعل بصحيت كوينه مثلا زي من حطو يقول سو ات اني تايم بوزيشنو غير يخليو قوامو غير يخليو خفت حدا من ጊዜ ወስደሉ ይቆነ ተደሊ ማለት ፌደራል መንግስቲ በዚ ዝመጽ ዘሎ ሓይሊ ግዝያው ግዝያው ምሕዳር ዘሎ ኣካላት እቲ ዝወሰና መሰረት ክነልቅቕ ኢና ኢሉ ከምትዕራፍ ክንገብር ኢና ኢሉ ኮይዱ ሰራዊቱን ጉጅለና ይደብረ ሲሆኑ ብዝኸደ ቁፅሪ እዚኦም ከዓ ጽቡቕ መላፍንተ ይኮኑን ናብ ዝብል ድምዳም እንድሕር በፂሑ ኦፍ ኮርስ ሕማቕ ይኸውን ትውፅኢት تحمق وصيتايو تي وتهدراوي منقسقاسات ناي حيلي قال اقدموا يمصو يزول قمت يبلي كوينو جن نوعل بريتوريا تفرسوا لكم زبلكم مصيو زي بتعامي تزخفه زبحال فيدرال منغستي نديوم قدمنا غلبت قدمنا اقبات معقبات غزعم زع اصواتات قدم مخادو تناي مجمريا بلي حبل علي
ትግራይ ክሰዶ ዝኽእል ኩናት ተኣኽተሉ ጨሬድ ይዝበሃል ዝውርወር ኩናት ይዝበሃል ንሱ መስለን ተዘይተጋጊ ንሱ እዩ ፕሪቶሪያ ተፍርሶ ኣለኹም እያ ሃቱ ፌደራል መንግስቲ ፕሪቶሪያ ክልተ ነገር እዩ ብሓደ ገጽ ፀገማት ኣቃሊል ኢሉ ይወስዶ እዩ ብሓደ ገጽ ግን ከም ተገዲዱ ዝኣተዎ ማሕንቆ ገይሩ እዩ ዝወስዶ እታ ተገዲዱ ዝኣተዋ ገመድ ምዃና ናብኡ ዘዘንብል ርዲኢቱ እንዳዓበየ እንተኸይዱ ፕሪቶሪያ ከፍርሰሉ ዝኽእል ንእሽተይ ምክንያት ካብ ትግራይ ዝደሊ እዚ እንታይ ማለት እዩ ብፕሪቶሪያ ተበታቲኖም ንብሎም ናይ ፅንተት ሓይልታት ተመሊሶም ናብ ሓደ ክኾኑሉ ዝኽእሉ እድል ይፈጥር ቅድሚ ፌደራል ዝኾነ ነገር ምግባሩ ቅድሚ ናይ መብራህቲ ስዊች ምዕፃው ቅድሚ ናይ ቴሌኮም ቅድሚ ሰራዊት ምስዳዱ ፌደራል ፖሊስ ድዩ መከላከያ ድዩ ቅድሚ ምስዳዱ እዩ ዝኸውን ከምቲ ዝበልኩ ኺ ኣብዞም ኣካላት እዚኦም እምነት የብለይን እንተኢሉ ማለት እዩ ሳት መፅእ ተልተይ ኣሉላ ሰለሞን ከም ዝሰማዕኹምዎ እዩ ህዝቢ ልከይ ጉዳእ ዳግማይ ላብ ዕፅዋን ክባን ልከይ ንኣቲ ብደንቢ ተመያይጦም ክፈትሕዎ ይግባእ ከምኡ ክኾን ድማ ናኩልና ትምኒት እዩ ሽሞታ ተልተይ ፕሬዚደንት ጌታቸው ረዳ ብሚድያታት ኣብ እዋናዊ ኩነታት ኣድዩ መልእኽቲ ኣሕሊፉ ነይሩ በተለይ ፌደራል መንግስቲ ታኮይኑ እዩ እስካዕ ሕዚ ሱቅ ኢሉ እኔ ሰዎችንም ሰማል የፌደራል መንግስቱ ለምንድን ነው ዝም ያለው ይሉ አላቅም ይዋጣላቸው ብሎ ሊሆን ይችላል አለ ማለት የፌደራል መንግስቱ ዝም ብሎ ያየው ቦታ ላይ ሁሉ እየገባ ጦርነት መክፈት አባዜ ሊኖረው አይችልም አሁን ቻይና ሚሊተሪ ስትራቴጂስት ጥሩ ድል የሚሆነው ሳትዋጋ የምታደርገው ድል ነው ስለዚህ እንደዛም ብሎ ይሆን ይችላል አላቸዋለሁ ግን ቢያንስ አሁን ጠቅላይ ሚኒስትሩም ጋር ሌሎች የሥራ ኃላፊዎችም ጋር ስነጋገር ነው ልምድ ያለው ድርጅት ነው ልምድ ያላችሁ ሰዎች ናቸው ተመልሰው ወደ ጦርነት ገባላችሁ የሚል ነገር የለንም ስለዚህ በውስጣችሁ ተፈሩ ትግራይ ላይ አነሰሰሪ ጣልቃ ገብነት ማድረግ ስለማንፈልግ ነው ይሉና ሶስቱንም እንቀበላለን ግን ዝም ማለት የለበትም የፌደራል መንግስት እኔ ስድስት ያዝመት ምናምን ያልኩ አይደለም ካስፈልገውም ስርዓት ያለው ኃላፊነቱን መወጣት መቻል ትግራይ ውስጥ ራሱ ፌደራል መንግስቱ ተቋማት አሉት እንዲሰሩ ማድረግ መቻል አለበት የትግራይን ድንበር መጠበቅ መቻል አለበት ትግራይን ድንበር የሚያስጠብቅ አቅም ኦኬ ምንድነው ይባላል አውትሶርስ ይደረግ ከተባለ ቆርጣችን አውቀን እናርገው እንደዚህ አይነት ነገሮች መሰለ አሁን በተፈጠረው ክራይሲስ ግን ዝም ማለት ትክክል የሚል እውነት የለም ዝም ማለት ብቻ ሳይሆን አሁን የዚህ ትርምስ አካል የሆኑ ሰዎች እኛ እንሻላለን ለማለት እየመጡ ነው እርግጠኛ ነኝ ብዙ ነው እንደዛ የሚያደርገውና እንደዚህ አይነቱን ነውራም ተግባርም ይቅርባችሁ ማለት መቻል አለበት ፌደራል መንግስቱ የሚል እውነት አለኝ ክልሉ ጦርነት ያስተናግዳል በፍጹም ማስተናገድ አይችልም አንድም ትግራይ ወጣት ለእንደዚህ አይነት ርካሽ ተግባር መስዋዕትነት ለመሆን ዝግጁ አይደለም አንድ ነገር በእርግጠኝነት የምናገረው ትግራይ ላይ ጦርነት በሌላ አካል ከታወጀ ብቻ ነው የትግራይ ወጣት ሊዋጋ ይችላል ከዚህ ውጭ የገሌን ወንበር ለማዳን ብሎ መስዋዕት የሚሆን ወጣት የለም በምንም መልኩ ሰው የሰረቀውን ገንዘብ ለማቆየት ብሎ ወዲህ የሚንከላውስ የሆነ ሰው አይጠፋም እሱም ብቻውን ነው አላፍ አግዳሚም በክርኑም በምኑም ሊያስቆሙ የሚችል ትርምስ ግን የህዝብ ትርምስ ለማስመሰል የግል አጀንዳቸውን የህዝብ አጀንዳ ለማስመሰል የሚያደርጉት ጥረት ምን ያስመስለዋል ትግራይ ሌላ ዙር ጦርነት የናፈቀው በሚያስመስል ደረጃ ነው ሲገልጹት እንትኑ ሆታው እንደዛ ነው አይደለም የትግራይ ህዝብ በፍጹም ሌላ ጦርነት ማስተናገድ አይችልም በቂ ሞተናል በቂ ረግፈናል በቂ መሰረተ ልማት ወድሟል ዳንስ እኔ የሚያሳስበኝ ሁሌ እናገራለሁ መፎከር በእኔ ነበር የሚያምረው በቂ ብለናል ያኔ የምንለው ብለናል አሁን ሌላ ምዕራፍ የሰላም ምዕራፍ ሲፈጠር ሁሉንም አጋጣሚ ተጠቅመህ
የትግራይ ህዝብ እንደገና እንዳይንበረከክ እኔ ቢሆን ልንበርከክ እሽሞታት ተልተይ ከም ሰማዕሞ እዩ ኣንሕና ጥራሕ ይኹን ናይ ውዕሊ ፕሪቶሪያ ክፍፀም እንደሊ ብዙሓት ዓለምና ሃገራት ድማ ውዕሊ ፕሪቶሪያ ክፍፀም እናደገፋ እየን ዘለዋ በርካታ ሀገራት የጋራ መግለጫ በትግራይ ክልል ዙሪያ አወጡ። አሜሪካን፣ እንግሊዝ፣ ኒውዚላንድ፣ ጃፓን፣ ኖርዌይ፣ ቤልጂየም፣ ቡልጋሪያ፣ ሴንች፣ ዴንማርክ፣ ጀርመን፣ አይርላንድ፣ ግሪክ፣ ስፔን፣ ፈረንሳይ፣ ጣሊያን፣ ሉዘርበርግ፣ ሃንጋሪ፣ ኔዘርላንድ፣ ኦስትሪያ፣ ፖርቹጋል፣ ሮማኒያ፣ ስሎቫኒያ፣ ፊንላንድ፣ ስዊድን እና የተባበሩት መንግስታት ድርጅት ተወካዮች በጋራ ባወጡት መግለጫ በትግራይ ክልል የተፈጠረው ክስተት እንዳሳሰባቸው የገለጹ ሲሆን የተፈጠረውን ውጥረት በትኩረት እየተከታተል ነው ብለዋል። በፈረንጆች በህዳር 2022 በደቡብ አፍሪካ ፕሪቶሪያ የተደረሰው ስምምነት እንደግፋለን ያሉ ሲሆን ሁሉም አካላት ስምምነቱን እንዲያከብሩ ለመደገፍ ዝግጁ ነን ብለዋል። ላብ ተግባር ክሽረፍ ድማ ተበዛመልተና ላብ ቦታኦም ክምለሱ ና ትግራይ ሰላም ላብ ቀደሙ ክምለስ ናይና ትምኒት እዩ። እሽሞታት ተልተይ ብዛዕባ ሁሉ ሁነታት ዝመንእሰይና ከታይ ይብሉ ላሉ ነገር እስኪ ከሪእኩም ተፋለዩ ካብ ማሕበራዊ ሚዲያ ልተውጻጹ ብዙሓት ለወጹ ቪዲዮታት እንየውሞ እስኪ ነዳምጾም። ሰላማት ስለና ትግራይ ንምንጋር ፖለቲከኛ ምዃነ ይጽበየኒ ትግራዊት ምዃነ እኹሉ ይልእል ሓዝ ኣብዚ ሰዓት ብዙሕ ነገራት ይስማዓሉ እና ኣነ መልእኽቲ ከመሓላልፈሉ መጻኹ ኣብዚ ሕዚ ሰዓት ንትግራይ ዘድልያ ሰላምና ሰላም ጥራሕ እዩ። ኣዛ ሰዓት ጠጠውን ክንብል ብዙሓት ኣሕዋትና ብዙሓት ወለድና ኣካሎም ህይወቶም ገቢሮም እዮም ኣብዚ ሕዚ ሰዓት ኣብፂሖምና እኒኦም ድሕሪ ገዲም ለልደይና ሰላም ፍቕሪ ኾንካ ምንባር እዩ። ስደት ንትግራይ ህዝቢ የድልይ ተስማዕሚዕኻ ብሓደ ምንባር ጥራሕ እዩ። ማንም ኹን ማንን ተስማዕሚዕኹም ምርሑና መስሓቂ ሸራፋት ኣይትገሩና ተፈናቐልትና ናብ ቦትኦም ላመረበቶም መልሱልና እዚ ምሕላፍ የመጽ ስለዚህ ትግራይ ሰላም ኮይና ንክንርኢ ናሁለና እጃም ነው ሰሚዕኩም ድኹምባ ዳግም ያ ተላዕለም ክመልሱና ላው ዝልነውርና ይስቃይና መከራ በሓድነት ኮይነም ተላዕለም ኮስዱልና ደለም ዘምልቀሮ የመላምል ሕዋትና ግን ንሕና ያእኽለና ጦርነት ኢልና ተኣወጅና ብሰምዕና ኮሲና ሰም ብሕብረት ኮይነም ኢደም ተውፁ መስሎም ኮይላው ጦርነት መልስና ግን ካብ ድሕዝ ብደም ገርኩም ስምዑና አንሕና ካብዛ ጉዳይ እዚኣ ወፂና ኢና ባዕልኩም همزال جمركم بعلكم تواصوا أنحنا كابد حز يأخذنا إحواتنا نمت تعبيتنا سينا هنا نهز عملت مرتنا ورحي حزب لا مربت الملسلو نعد تجرين وعات نحب وسلم بي ما نمتورنا الزجاج اللي عملت مرت إخواني بدين بجيركم تسولا دحر هذه من سي تجري سلا المعات سلا إنفراستراكشر سلا تمرتي سلا تكنولوجي سلا صبوق ونعبر مزيناي إنجي مجوار ورا يبرمر سلا خالق إذنكم تملسوا دقامي بدم دك أزيك أسنت حنت معلتو باس عارف هذي دك أسد أنت قبرتكم مدو تقراي كم بزيدهم تسعيوا أنت أبد دلاسكي بيزخهم با سلام هبوا سلام نافي قوا أركبه يوا هزو تقراي داهم تايم هزو تقراي دا أنا ورقي مريت تقراي ورقي سراوي تقراي ورقي أما راح تقراي ጭንቂ አታፈዶ ጣውያን ወረዳን አዮሃናይና ናልካ ባንዴራ ሒስካ ተንጭጭላኻ መንጨውጨዊ ንዓስቱ ጻዕና ዓለኻ ተቃለስ ንመት ሽውራ ኻስኻ ሁናት ጅመርተ ለፍቆር ተሸጊጥካ ሓሊፍካ ሕዝ ስልጣን ሒስካ መይስካ መንእሰይናው ዘይኾነ ክትኣዝኽ ትደለኻ ናብ ዓለኻ ተጋደልካ ደቅኻ ይጋደልካ ምድረ ለኻጥ ኣቋርጽ ስነ ስርዓት ገይርካ ትነብር ተኾንካ ነበር ኣይለን ግን ክንጅምር ተኾይና ሓዚ በኣኻ ኢና ክንጅምር ወዲ ርግምቲ ኣቋርጽ ጉየት ሓባእ ከም ዘሕዚ ጻውዒት ጦርነት ክቐርብ ከለው ናምንታይ ካ ወደይ ትስዋ እምበይ ጋደልን በሎም ወርዓያት ንቕሓትካ ነፃነትካ ናይ በዓልካ ግበር ከይገፈፉ ይውዓሉ ገፈፍትኻ ትክክለኛ ሓሳብ ኣብ ትክክለኛ ሰዓት ሞሳይ ግቦም ይዞም ኣሕዋትና ሰዓት መንእሰይ ላብ ጦርነት ላብ ስደት ከይኾነስ ኣብ ገዝኡ ኮይኑ ክወልድ ክዝምድ ክሰርሕ ሰሪሑ ክፍትም ዓዱ ከገልግል ልግብኦ ሰዓት እዩ ኸዝና ብጣዕሚ ብትዝሓለፈ ጦርነት
يأكل على بحال ساعات خوينهم يوم زي وفرت بقس كم حج للدرفي لابزي غيروا ممتعهم لنا طريق بوم حاونا بالسرات الماسكي اللي خونا حدش نقدر حيز موزينه احنا بزعوا عدي حماق نقدر لا رأخو سوق يبلي ولنا لوسكي ندمتو أنا ناي عدي ما أنا راخو بمنم تأمر سوق يبلي ما كم بك عدي زخونة تدزيسو لا أمر لنا بتعم زحزن محفري حوارس حاوز اللي على اللو سرحان خلينا نبلع بسلام كين هرس سلام وزخونة تنفس كين يتنفس إنا نقبر زلنا زعد ناس بزع عيننا نرانا نسنا زلنا زوم خلت مرحت زيوم حساهم أبت أربيزا هلا إلهم كيف فتحوا هزبي نالي خون شبر يوم زرع الوزر لو إذا كله مسوقات نتخفيلو أنا جز بحافش أزد اللي يخون خدنا لكم كل ثلاثة جارون شو ودا لنا هنا بعدنا نبعلنا خناقر رأيو أو ناشنال أيدي رأي علامات أنا محارة يتقلل اليوم كمون معرض تجري كاملاي تجري أدمنستريشن مولو توت اليوم سأنت ما يتوم حدا خوينم عدم كيمرحو زقبر زلوت عريو سألا إما سألا إنا يكقدموني هرسناي معرض تجري تمازباري اللي خوونونا ناشنال أيدي كوت إخلي زي نعمت أرشا ودك أتيو ما نمرحينا وعلى سلطان كتصاوت النمبر نهزي تجري كوقور زخد مرحون سئنا إنا نينا بس زي مالتي زي أبقى حلفوا من أخذنا تهاليجن بسرور إذا نهجات تجري النار أنا يانس إنا لنا إنا 4 نتي كم جيرنا نحنا جن نأخذ لا رأيت يأخذ أو كومنت تقوم بطلع رات حونا بس خسعت هميلنا لاون برنوت وهميجرنا وطات لا برهان وسرو تهوني كون النيو هميجرنا تجرينا ندحنا يكون دقبومو نرحتنا بتعمي أنا خبركم بيزاهم نرحتنا سراويتنا كلكم حدا خوينكم إذا تجري كميل لنا نحنا لكم أول برتقمت أمه تجري شو حدا تخونيا تجري دمو حدا تخوينو ما كفر عليه خليمو زي أنا شرعنا نلمو أنتم الاختيار زي تخطاتهم المتاهم كتما عدو قدام بالتفترة قنصي تسوء حاونا أيو الحاونا من سمايات ورسو بيتسبب دمو صنعات هاوكم ياو تقرأ عدي حزن خيق للو ملقتي إنيني شمو تخاتلتي نايلوم مدبي إزي مسل نيرو بزا حتى أرقتني أنا كسراواتكم شاو دعنا هون لي لي تعدل هزبي زلالم خوينات ورا خوينات ويحويت يمتص وي قرا يموت كل شعل يطعمو بتومناتو عرفت لي ولو بصلاتو لما نغيرمو بمغزارستو ابو سلام لسلام لنافق جن له مخنيات ليسان كتكسكو واغا وغنو كوا نغادي اتوربا كبلصلو يدلي بناتو صبابا عمتات حالي فلانه وربكندا لدقوا لاوف خمل لونا دم عدا وجن ألبو هزبي بخلو لتألم أموت انتصواع لرسع بسلام زي تعدل هزبي كم تقرأوا أي اللن